ሰላም ሰላም ከመይ ትኾኑ ጆስዮም ስኹም ዘለዎ ከም ትልሙድ ሕጂ ድማ ካብዘን ኣገደስቲ ቃላት ናይ ሌቨል 1 ሒዘልኩም መፅእ ኣለዎ ሶ ተስፋ ገብር ነዚአን ፕራክቲስ እናገበርና ናትና ናይ ቮካብላሪ ኣእምሮ ድማ ከነማዕብሎ ማለት እዩ በዚ ኣጋጣሚ ሎማዓልቲ 50 ቃላት ሒዘ መፅእ ኣለዎ እዘን 50 ቃላት ከቲፍና ክንሰርሐና ማለት እዩ ኦኬ በተቀዳሚት ክጅምረ ጋሻ ብምንታይ ንብል ጋሻ እንታይ ይበሃል guest حاجة guest كانت حفريوة guest لما تكون بقوله guest guest لذي كاشات نبلو guest يبقى المات اوكي guest نبلو ايوه بزيا guest نبب اوكي تبو next هلا قربت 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 نبلو تنبل قربت انت يبقى neighbor اوكي neighbor لما تزريو قربت متخينا neighbor neighbor okay good okay مسارحتي كم تخينا خلطة قاف عند تانخنا سغا حنتي حددا كوليك بلاماتي okay تحنت خاني workmate من خدمات okay استاذي تدينا workmate من خدينا تدرينا خا كوليك من خدمات استاذي حنتين كنت قبل نخدينا okay نغتصل دهر عزلا عميل عميل انت يبقى customer okay customer كبها يقالي كم كلا تقول دما client كايبالي client كايبالي ما اوكي ስለዚህ عميل تبلو اي customer دبلو ويكا client دبلو ما تريو good next مرعو سمراو سبت انت يبقى married حقي married ده زاربا married دبلو ما تريو so دي سمراو تخين خا ወይ አንሜሪድ ንብሎ ወይ ከዓ ተንብሎ ካልኦት ካኒ ሲንግል ንብሎ ማለት እዩ ኦኬ ስለዚ ክልቲአን ክንጥቀም ንኽእልና ወይ አንሜሪድ ንብሎ ወይ ከዓ ሲንግል ንብሎ ማለት እዩ ኦኬ ጉድ ኔክስት ያላ ሰብ ሓዳር እዮም ክንብል ትኽእልና ንጥቀመላ ቃል እንታይ ተንብሎ ኮፕልስ ንብሎ ማለት ኦኬ ከም ዝበሃል እዩ ኮፕልስ ንብሎ ማለት እዩ እንታይ ሰብ ሓዳር እዮም ኢልና ክንዛረብ ትኽእልና ማለት ኦኬ ኮፕልስ ኢልና كنزارب نقدينا اوكي نيكست يلا زمدنا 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 زون زمدنا ما تبع relationship اوكي relationship ما تريو سلازي زمدنا زمدنا بتخينا relationship ما تريو relationship اوكي good next يلا ادمن ادمن سر ادمن كما تزنا ادمن ما دام قلنا ماشي ادمن تبع invitation okay تنبلو invitation بقى invitation زتاي ادمه مالت اسفل ادمه إذا زاد خينا invitation ادمه لنقول خينا بزيادة زار ماتي next يلا نسمع زخنا بعد كتسمبلو سنتي بعد celebrate okay celebrate celebrate لما تريو celebrate لما سنتي ماتي بتسمع ماتي next يلا debating نتعلم alone okay alone A-L-O-N-E alone بالإنجليزي دبينا كنت خينا alone ناخذ على فماتيو then تعالى بحنسب متخيلنا بحنسب تبعها together together okay فاز بحسب نتنبل together فماتيو next تعالى نجزء نتنبل by very good B-U-Y by okay مش هتكتب تبعها مش هتكتب له sell okay sell sell زي ما S-E double L next واقع تبعها price price تيو the next مودال واقع تبعها discount discount هو تيو discount no okay next يلا so تبعها cheap very good cheap نوريو next يلا ترى جنزب تبعها cash very good next يلا مالس تبعها change good very good next كفلت تبعها bill
bin نقولوا كفريت next gobo እንታይ ይበሃል mountain ريوبسي mountain ደግሞ good nice next ሩባ እንታይ ይበሃል lake okay lake ነው ዝሪው lake ነው አትሪው ሩባ okay next ዱር ወይ ጫካ ተብሎ forest very good forest ነው ማትሪው next ባህሪ እንታይ ይበሃል ባህሪ sea very good sea S-E-A sea okay next ገምገም ባህሪ እንታይ ይበሃል beach ነው ሪው next ናይ ኮሮና ጣየር ክንዛብ ኮልና ማለት እዩ ዝናብ ዝዓብለሉ ክብል ትኾይና rainy ንሪኦ rainy ኣብቲ ናይ ኮሮና ጣየር ክንገልጽ ከሆነ rain ዝናብ ጥራይ rain ኣብ ትኾይና ግን ዝናብ ዝዓብሎ ኮሮና ጣየር ኣሎ ንምባል ንጥቀመሉ ማለት እዩ ከምኡውን ንፋስ ዝዓብለሉ ክትኾይና ኸ ንፋስ ዝዓብለሉ ክትኾይና ኸ windy ማለት እዩ windy ኢለ ዝዛረብ ንቃኻ ማለት ኣብ እንታይ ገበሎ ዋይ ወስኸላ windy ማለት እዩ so ማዕበል ዝበዝሖ እንትኾይና ኸ ማዕበል ናይ ባሕር ብዛዕባ ማለት እዩ ተራ ብሓያል ማዕበል እንተብሎ ኮይኑ እንታይ ንብሎ stormy okay stormy ማለት እዩ stormy ንብሎ next ንቑፅ እንታይ ይበሃል dry very good dry ማለት እዩ and ጥሉል ከ እንታይ ይበሃል ጥሉል wet እዩዎ ማለት then ዓይነት ትምህርቲ እንታይ ይበሃል subject okay subject ነው subject ነው okay ፈተና እንታይ ይበሃል test ወይ ከዓ exam ንኽእል ኢና exam ኢልና ክንዛረብ ንኽእል ሓዲኦም ንጥቀም ንኽእል ኢና then ነጥቢ እንታይ ይበሃል mark ንሪኦ then ውፅኢት እንታይ ይበሃል ውፅኢት result እዩዎ result okay then ምጽናዕ እንታይ ይበሃል study very good ምምሃር ባዕልኻ ክትምሃር ማለት እንታይ ይበሃል learn okay then ምልምማድ እንታይ ይበሃል practice አሪዮ then መምሕያሽ ንብሎ improve okay improve ንሪኦ ምምሕያሽ ክንትኾይና improve next ምርዳእ ክትርዳእ ማለት ይበሃል understand ንሪኦ understand okay next number 1 ምስልቻው ከኸሎ እንታይ ይበሃል bored ማለት እዩ ምስልቻው እንትበልና ንጥቀመላ ስለዚ ስለዚ ኣታ ንጥቀም bored ንጥቀም ንስምዒት ንጥቀመላ ትኾይና ስልችኖ ንምንታይ እዚኣ ንጥቀም ማለት እዩ next ምፍራሕ ናይ ፍርሒ ኣብዛ ትኾይና ኸ afraid ንሪኦ next ምንታይ ነታ ሓንቲኻ እንታይ ይበሃል excited ንሪኦ next ምሽቓል እንታይ ይበሃል worried okay next ቃል መጥለያ እንታይ ይበሃል interview okay next ተሞክሮ እንታይ ይበሃል experience sorry እዚኣ ፒላት ኣብዚኣ ተታነዘ okay sorry experience ማለት ተሞክሮ እንትኾይና experience ማለት እዩ next ዝተቆፀረ ሰራሕተኛ ማለት ዝተቆፀረ ሰራሕተኛ ተቆፂሩ ዝሰርሕ ማለት ይበሃል employee ይበሃል እዩ ከምዚኣ ነገር ዳብል ይገብራ employee ማለት እዩ next ደሞዝ ይበሃል salary ንሪኦ salary ንብሎ okay then ዲቪዛ እንታይ ይበሃል uniform okay uniform ማለት እዩ next ትካል እንታይ ይበሃል company ማለት እዩ እዚ ሰው መጨረሻ ድማ ሓላፊ እንታይ ይበሃል ሓላፊ እንትኾይና ሓሳብ ማናጀር ክንብል ንኽእል ኢና ከምኡውን ቦስ እውን ንጥቀመሉ ኢና ስለዚ ከምዚ ጌርና ክንዛረብ ንኽእል እዘን 50 ቃላት እዚኣተን ከምዚ ጌርኩም ስፔሊንግ ናተን ትሕዝወን መፅናዕቲ ትጠቕማኩም ትኾና እየን እዛ ቪድዮ እዚኣ
ንብዙሓት ሸር በልኹም ኣዝያ ኣገዳሲት ስለ ዝኾነት ንሕጂ ብዚ ወዲየ ኣለኹ ሼር ላይክ ሰብስክራይብ ፎሎ ማለት እሞ በዚ ኣጋጣሚ ትክክል ይግበኩም ደሊ ተጠምናኹም ባባይ